ሻሎም፣ ሻሎም፣ ሻሎም ቅዱሳን፣ ሰላም ጸጋ ናይ ክርስቶስ ምስ ኩልኹም እዩ። ኣነ ሓውኹም ሰላሓዲን እየ። ሎሚ ድማ ነዚ መዓልቲ ዝኸውን ናይ ህይወት ቃል ክንካፈል ኢና። እዚ ዝበለጸ ቃል ንድበለጸ መዓልቲ ንካፈለሉ ፕሮግራምና እዩ። ሎሚ ንካፈሎ ቃል ከምዚ ድብል እዩ፣ ብፍጹም ልብን ብፍታው ነፍስን ነገልግል። ኣብ ኣገልግሎት እዘን ክልተ ነገር ኣዝየን ኣገደስቲ እየን። ከተገልግሉ ከለኹም ኣብ ኣገልግሎትኩም ነቲ ተገልግልዎ ዘለኹም ኣገልግሎት ሓደ ብፍጹም ልቢ ምግልጋል ከድሊ እዩ። ካልኣይ ከ ነቲ ነገልግሎ ዘለና ኣእምሮ ድማ ብፍታው ነፍሲ፣ which means ብፍቓደኛ ኣእምሮ፣ ብፍታው ኣእምሮና ክነገልግል ኣለና። ኣእምሮና ስለ ኣገልግሎትና ፍቓደኛ ክኸውን ኣለዎ። ልብና ስለ ኣገልግሎትና ፍጹም ክኸውን ኣለዎ። ገለገለ ሰባት ብልቦም ፍጹም ኮይኖም ብኣእምሮኦም ግን ይጋገዩ። ማለት ብፍጹም ልቢ ኮይኖም ብዘይ ፍቓደኛ ኣእምሮ ወይ ድማ ብዘይ ፍታው ኣእምሮ፣ ገለገለ ከዓ ብዘይ ፍታው ኣእምሮ ኮይኖም ብዘይ ፍጹም ልቢ ይኸውን። ስለዚ ኣብ ቅድሚ እግዚኣብሔር እቲ ኣገልግሎት ደይረአ ክኸውን። ስለዚ ኣገልግሎትና ኣብ ቅድሚ ኣምላኽ ክብሪ ከምጽእ ንደሊ እንድሕር ኮይኑ እዘን ክልተ ነገር ክንጥንቀቐለን ኣለና። ስለ ኣገልግሎትና ልብና ፍጹም ይኹን፣ ስለ ኣገልግሎትና ድማ ኣእምሮና ፍታው ይኹን። ተገዲድኩም ተዳፋፊእኩም ኣይተገልግሉ። ፍታው ልቢ እንድሕር ደየለ፣ ፍታው ኣእምሮ እንድሕር ደየለ፣ ኣእምሮና ስለ እቲ ኣገልግሎት ፍቓደኛ እንድሕር ደይ ኮይኑ ግደፍዎ እቲ ምግልጋል። ንምንታይ ተደኣ ኢልኩምኒ፣ እግዚኣብሔር ሽግር የብሉን ናይ ኣገልገልቲ። ምኽንያቱ እንተ ደኣ ፍታው ልቢ እንድሕር ደየለ ኮይኑ ኣይደልን እዩ ኣምላኽ እውን ከነገልግሎ። ኩሉ ግዜ እንገብሮ ነገር እግዚኣብሔር ካብ ፍጹም ልብን ካብ ፍታው ነፍስን ዝመጽእ ክኸውን እዩ ዝደልዮ። መጽሓፍ ቅዱስ ከምዚ ይብል፣ ቀዳማይ ዜና መዋእል ጥቕሲ 28፣ ምዕራፍ 28 ጥቕሲ 9። ዳዊት ናይ ኣምላኽ ሰብ ኣብ መጨረሻ እርግንኡን ኣብ መጨረሻ ናይ ምኻዱ ግዜ ንወዱ ሰሎሞን ከመሓላልፈሉ ከሎ ንዘመናት ንኣገልግሎቱ ዝጠቐሞ ምኽሪ መኺርዎ ኸይዱ። ካብቲ ሓደ ዝመኸሮ ምኽሪ እዚ እዩ። ኣንታ ወደየ ሰሎሞን፣ ኣንታ ወደይ ሰሎሞን ድማ ነቲ ኣምላኽ ኣቦኻ ፍለጦ፣ ፍለጦ፣ ብፍጹም ልብን ብፍታው ነፍስን ከኣ ኣገልግሎ። እግዚኣብሔር ንኹሉ ኣልባብ ይመራምሮ፣ ንኹሉ ኣልባብ ይመራምሮ፣ ንኹሉ ምኽረ ሓሳባት ድማ ይፈልጦ እዩ እሞ፣ እንተ ደለኻዮስ ክርከበልካ እዩ፣ እንተ ሓደግካዮ ግና ንዘለኣለም ክድርብየካ ኢልዎ። ስለዚ ዳዊት እቲ ዝዓበየ ናይ ዓወቱ ኣብ ኣገልግሎቱ እቲ ምስጢር እዩ ነጊርዎ። ዳዊት ከም ልበይ ዝተባህለ እዩ። ስለዚ ዳዊት ቀሊል ሰብኣይ ጌርኩም ከይትወስድዎ። ኣምላኽ ባዕሉ ዳዊት ወዲ እሰይ እዚ ከም ልበይ ኢሉ ዝተመክሐሉ እዩ። ምኽንያቱ ዳዊት ብፍታው ነፍስን ብፍጹም ልብን ንኣምላኽ ደገልግል ሰብ ነይሩ። ምኽንያቱ እቲ መንፈስ ኣምላኽ ከነገልግል ከለና ንልብናን ንሓሳባትናን ይመራምሮ እዩ። እንተ ደኣ ሓሳባትና ስለ ኣገልግሎትና ፍቓደኛን ድሌት ብዘለዎ መልክዕን ደይ ኮይኑ ጸኒሑ ትርጉም የብሉን ኣገልግሎትና። ስለዚ ልክዕ ከምዚ ዳዊት ንወዱ ዝመኸሮ እዚ ምኽሪ ንዓይን ንዓኹምን ክንወስዶ ኣለና። ኩሉ ንገብሮ ዘበለ ብኩሉ እቲ ኣብ ውሽጥና ዘሎ ጽቡቕ ነገራት እነገልግል፣ ኣብ ኩሉ ንገብሮ ብፍጹም ልብና ነገልግል፣ ኣብ ኩሉ ንዓዮ ብዘለና ኩሉ ነገር ንዕየ፣ ኣብ ኩሉ ነገልግሎ ኣገልግሎትና ኣእምሮና ስለቲ ኣገልግሎት ጽቡቕ ሓሳብ ይሃልዎ። ስለ ኣገልግሎትኩም ኣይተማርሩ፣ ስለ ኣገልግሎትኩም ኣይተጉረምርሙ። It's for Jesus፣ ንጎይታ እዩ። ንጎይታ ስለ ዝኾነ ኣእምሮና ጽቡቕ ዝኾነ ሓሳብ ስለ ኣገልግሎትና ይሃልዎ፣ ልብና ድማ ጽቡቕ ዝኾነ ፍቓድ ይምላኣዮ። ምኽንያቱ ኣገልግሎት ጎይታ ምግልጋል ማለት ክብረትና እዩ። ዕዮ ኣምላኽ ምዕያይ ማለት ክብረት እዩ። ኣሜን። ጎይታ እኳ ፈቒዱ ኣብ ዕይኡ ክንዓይ ዕድል ካብ ሃበና፣ መገላግልቲ ትልዑል ካብ ኮና፣ እዚ ዝኣክል ክቡር ኣፍ ደገ ካብ ከፈተልና፣ ብፍጹም ልብናን ብፍታው ነፍስናን ንጉየ። ብዙሓት ሰባት ንኣገልግሎቶም ብፍጹም ልቦምን ብፍታው ነፍሶምን ስለ ዘየገልግሉ፣ በቃ ኣብቲ ኣገልግሎቶም ጭንቀት እዩ፣ ፍራስትሬሽን እዩ፣ ብኻ ኣገልጋሊ ዘይኮንኩ እንዳበሉ እዮም ደገልግሉ። ፕሊዝ ከምኡ ከይትብሉ። እንተ ደኣ ብኻ ኣገልጋሊ ዘይምኾንኩ ትብሉ እንድሕር ኮንኩም፣ ሕጂ እውን ኣገልገልቲ ይኮንኩምን ይትረፈኩም። ምኽንያቱ ከምኡ ዓይነት ኣገልግሎት እግዚኣብሔር ኣይፈቱን እዩ። ይሲ ኣገልገልቲ ምዃንኩም ክሕጉሰኩም ኣለዎ። ኣገልጋሊት ምዃንካ ክትሕጎስ ኣለኪ። መከራ ስለ ዝመፀ፣ ንፋስ ስለ ዝመፀ፣ ኣተሓሳስባኺ ስለ ኣገልግሎት ኣይትቐይርዮ። ንኹሉ ኣምላኽ ድሃበኪ ዕድላት፣ ንኹሉ እግዚኣብሔር ድኸፍተልኪ ኦፖርቹኒቲ ብፍጹም ልብኽን ብፍታው ነፍስኽን ተረኸቡሉ። ቤት ኣምላኽ ዕዮ ክትበኩም ኮላ ብፍጹም ልብኹምን ብፍታው ነፍስኹምን ተረኸቡ። ኣብ ውሽጥኹም ምንም እንከን ኣይሃልኹም፣ ኣብ ኣእምሮኹም ድማ ድተዛብዐ ሓሳባት ኣይሃልኹም። ምኽንያቱ ከተገልግሉ ከለኹም እቲ ልቢ፣ እቲ እምሮ ጎይታ ይምርምሮ እዩ። ነፍሲ ወከፍ ኣብ ቤተ ክርስቲያን ንገብሮ ካብ ምኹስታር ጀሚርኩም ኩሉ መንፈሳዊ ስራሕ እዩ። ስለዚ እዩ ኩሉ ግዜ ኣብ ቤተ ክርስቲያን ደዓዩ ሰባት መንፈሳዊ ዕቤቶም ኣገዳሲ ክኸውን ዘለዎ። ንምንታይ ተደኣ ኢልኩምኒ፣ ልቦም ሓሳቦም ኣብቲ ኣገልግሎት ትኽክል ክኸውን ኣለዎ። ስለዚ ንሰብ እንዳረኣየለይ ደይኮነ ኣምላኽ ከም ዝርእየለይ ኮይነ ከገልግል ተደኣ ኮይነ፣ ኣምላኽ ንደገ ኣይኮነን ዝርኢ፣ ኣምላኽ ነቲ ውሽጢ ዘሎ ሓሳብ እዩ ዝርኢ፣ ኣምላኽ ንልቢ እዩ ዝርኢ። ኣሕዋት፣ ስለ ወንጌል፣ ስለ ዕዮ ኣምላኽ፣ ቤተ ክርስቲያንኩም ስለ ዝሃበትኩም ዕዮ፣ ኣምላኽ ብቤተ ክርስቲያንኩም ገይሩ ስለ ዝበኩም ዘሎ፣ ብፍጹም ልብኹም፣ ብፍጹም ልብኹም፣ በቃ እቲ ናትኩም ጽቡቕ ዘበለ፣ እቲ ናትኩም ቤስት ዝበሃል ኩሉስ ኣብኡ ኢንቨስት እንዳገበርኩም፣ ብፍጹም ልብኹምን ከምኡ ድማ ብፍታው ነፍስኹም ደስ ኢልኩም ብዘይ ምንም ምጉርምራም ኣገልግሉ። እንተ ደኣ ስለ ኣገልግሎትኩም ኣብ ኣእምሮኹም ብዙሕ ምረት ኣለኩም ኮይኑ ግን፣ ሓንቲ ምኽሪ ኣላትኒ ንዓኹም፣ ቀልጢፍኩም ግደፍዎ እቲ ኣገልግሎት። ምኽንያቱ ኣምላኽ ከምዚ ዓይነት ኣገልግሎት ኣይቅበልን እዩ። እግዚኣብሔር ኣምላኽ ባርኩም። ስለዚ ሎሚ ንጎይታና የሱስ ክርስቶስ ኣብ ህይወትኩም ወሲንኩም ክትቅበልዎ እትደልዩ፣ እታ ኣብኡ ዘላ ናይ ዘለኣለም ህይወት ክትቅበልዋ እትደልዩ፣ እዛ ጸሎት እዚኣ ጸልዩ። እግዚኣብሔር ኣቦ፣ ስለ ወድኻ የሱስ ክርስቶስ የመስግነካ ኣለኹ። ይኣምን ኣለኹ ኢየሱስ ክርስቶስ ስለ ሓጢኣተይ ከም ዝተሰቕለ፣ ዕዳ ሓጢኣተይ ከፊሉ ከም ዝፈጸሞ፣ ስለይ ከም ዝሞተ፣ ብሳልሰይቲ መዓልቲ ኣምላኽ ካብ ምዉታት ከም ዘተንስኦ፣ ኣብ የማን ኣምላኽ ከም ዝተቐመጠ ይኣምን ኣለኹ። ኢየሱስ ክርስቶስ ናይ ህይወተይ ጎይታ እዩ። ኢየሱስ ክርስቶስ ኣምላኸይ መድሓኒየይ እዩ። ካብዛ ሰዓት ንክርስቶስ ብምቕባለይ ሓድሽ ፍጥረት ውሉድ ኣምላኽ ኮይነ ኣለኹ። መንፈስ ቅዱስ ብሽም የሱስ ብእምነት ናብ ውሽጠይ ይቕበለካ ኣለኹ። ኣሜን። እዚኣ ጸሎት ድጸለኹም ብጣዕሚ እንቋዕ ሓጎሰኩም። በዚ ብታሕቲ ዘሎ ኣድራሻና ኮንታክት ግበሩና ኢኹም። ዘድልየኩም ሓገዝ ክንልእኸልኩም ኢና። ሻሎም።